ሰላም፣ ከመይ ትቕንዩ ዝኸበርኩምን ዝኸበርክንን ተኸታተልትና? ኣብ ናይ ሎሚ ሰሉስ 14 ሰነ 2022 ሰሙናዊ መደብ ስፖርት፣ ንውድድር ሻምፒዮን ቅድድም ብሽክለታ ኤርትራ ናትናኤል ተስፋጽዮንን ክለቡን ዝምልከት ብኢጣልያዊት መርበብ ሓበሬታ ቱቶ ቢሲ ዌብ ዝቐረበ ጽሑፍ፣ ንዓወት ኣትሌታት ራሄል ዳንኤል፣ ወይኒ ቀላትን መቕደስ ወልዱን፣ ንውድድር ሻምፒዮን ኩዕሶ እግሪ ሲኒየር ደቂ ኣንስትዮ ሃገራት ሴካፋን ዝድህስስ ትሕዝቶታት ቀሪብናልኩም ኣለና። ክሳብ ፍጻሜ መደብና ክትከታተሉና ብኽብሪ ንዕድመኩም። ዓመታዊ ውድድር ሻምፒዮን ቅድድም ብሽክለታ ኤርትራ ዓመተ 2022 ዝመጽእ ዓርቢ 24 ከምኡውን ሰንበት 26 ሰነ ክሰላሰል ምዃኑ መርበብ ሓበሬታ ኣህጉራዊ ማሕበር ቅድድም ብሽክለታ ዓለም ማለት UCI ኣብ ዘርግሖ መደብ ውድድራት ብሽክለታ ኣፍሊጡ። እቲ ዝግበር ቅድድም ናይ ደቂ ተባዕትዮን ደቂ ኣንስትዮን ውድድራት ዘጠቓለለ ኮይኑ፣ ብደረጃ ጁኒየር፣ ትሕቲ 23 ዓመትን ኤሊትን ክካየድ እዩ። ውድድር ሻምፒዮን ቅድድም ብሽክለታ ኤርትራ ወትሩ ብብሕቲ ዝሳለጥ ኮይኑ፣ ንዓውድታት ቅድድም ጽርግያን ውድድር ክሮኖሜተርን ዝሓዘለ እዩ። ሻምፒዮን ቅድድም ብሽክለታ ኤርትራ ብUCI ኣፍልጦ ተዋሂብዎ ንመጀመርያ ግዜ ኣብ 2008 ዓመተ ምህረት ኣብ ዝተቓንዓሉ፣ ኦሎምፒካዊ ተቐዳዳማይ ዳንኤል ተኽለሃይማኖት ተዓዊቱ ነይሩ። ቀጺሉ እቲ ውድድር ካብ 2011 ኣትሒዙ ክሳብ ኣብ 2020 ዓመተ ምህረት ብስግኣት ለበዳ ኮቪድ-19 ዝተኣጓጎል ብዘይ ምቁራጽ ክሳለጥ ዝጸንሐ ክኸውን እንከሎ፣ ኣብ 2011 ፍረቓልሲ ደበሳይ፣ ኣብ 2012 ከምኡውን 2016 ዳንኤል ተኽለሃይማኖት፣ ኣብ 2013 ሜሮን ተሾመ፣ ኣብ 2014 ኦሎምፒካዊ ተቐዳዳማይ ኣማኑኤል ገብረእግዚኣብሄር፣ ኣብ 2015 ከምኡውን 2019 ናትናኤል ብርሃነ፣ ኣብ 2017 ሜሮን ኣብርሃም፣ ኣብ 2018 ኦሎምፒካዊ ተቐዳዳማይ መርሃዊ ቅዱስ፣ ኣብ 2021 ዳዊት የማነ ጎብለላት ውድድር ጽርግያ ብምዃን ዘውዲ ሻምፒዮን ደፍዮም። ዳንኤል ተኽለሃይማኖት ን3 ዓመታት ሻምፒዮን ኤርትራ ብምዃን ክብረ ወሰን ሒዙ ይርከብ። ናትናኤል ከኣ 2 ዓመታት ብምዕዋቱ ካልኣይ ኮይኑ ይስዕቦ። ኣብ ውድድር ክሮኖሜተር ድማ ዳንኤል ተኽለሃይማኖት ኣብ 2011፣ 2012፣ 2015፣ 2016 ከምኡውን ኣብ 2018 ብሓፈሻ ን5 ዓመታት ሻምፒዮን ክኸውን ከሎ፣ መትከል ክፍላይ ኣብ 2013፣ ናትናኤል ብርሃነ ኣብ 2014፣ መኽሰብ ደበሳይ ኣብ 2017፣ ኣማኑኤል ገብረእግዚኣብሄር ኣብ 2019፣ መርሃዊ ቅዱስ ድማ ኣብ 2021 ሻምፒዮን ኮይኖም። ሻምፒዮን ኤርትራ ዝስመ ተቐዳዳማይ ድሕሪ ዓወቱ ኣብ ዘሎ ሓደ ዓመት ኣብ ኣህጉራዊ ውድድራት ኣብ ዝቀዳደመሉ ብባንዴራ ኤርትራ ዝወቀበት ማልያ ለቢሱ ናይ ምጽዋት ሓለፋ ኣለዎ። በዚ ምኽንያት ዕዉታት ተቐዳደምቲ ብሓፈሻ ምስ ናይ ደገ ጋንታታት ተጠርኒፎም ዘለዉ ተቐዳደምቲ ከኣ ብፍላይ እዚ ውድድር ጋማ ሻምፒዮን ዝኣስርሉ ኣብ ርእሲ ምዃኑ፣ እቲ ብባንዴራ ኤርትራ ዘጌጸ ማልያኦም ኣብ ዝኸድዎ ቦታ ሻምፒዮን ናይ ሃገሮም ምዃኖም ዝምስክረሎም ስለ ዝኾነ፣ ነዚ ቅድድም ብዓቢ ህርፋን ይጽበይዎ። ኣብ 2019 ኣብ ውድድር ጽርግያ ናትናኤል ብርሃነ፣ ኣብ ውድድር ክሮኖሜተር ኣማኑኤል ገብረእግዚኣብሄር ሻምፒዮን ድሕሪ ምዃኖም፣ ኣብ 2020 ሻምፒዮን ቅድድም ብሽክለታ ኤርትራ ብዘይምክያዱ፣ ን2 ዓመታት ብባንዴራ ኤርትራ ዝተሰለመት ማልያ ለቢሶም ብምጽዋቶም ከም ፍሉይ ኣጋጣሚ ይጥቀስ። ኣብዚ እዋን ቁጽሪ ኤርትራውያን ፕሮፌሽናል ተቐዳደምቲ በርኪቱ ብምህላዉ፣ ኣብዚ ናይ ሎሚ ዓመት ውድድር ብዝሒ ዘለዎም ፕሮፌሽናል ኣትሌታት ማለት ናትናኤል ብርሃነ ካብ ኣልሻፋር ጁማርያ፣ መርሃዊ ቅዱስ ካብ EF ኤዱኬሽን ኢዚ ፖስት፣ ኣማኑኤል ገብረእግዚኣብሄር ካብ ትሬክ ሴጋፍሬዶ፣ መትከል ኢዮብ ካብ ተሬንጋኑ ፖሊጎን፣ ናትናኤል ተስፋጽዮን ካብ ድሮን ሆፐር ኣንድሮኒ ጂዮካቶሊ፣ ቢንያም ግርማይ ካብ ኣንተርማርሼ ዋንቲ ጎበክ ማተሪዮ፣ ሄኖክ ሙሉብርሃን ካብ ባርዲያኒ CSF ፊያንዛኔ፣ ተስፎም ዑቕባማርያም ካብ ያሲ፣ ዳዊት የማነ ካብ ባይኬድ፣ መሓሪ ተወልደ ካብ ፕሮታች፣ ገብረህይወት ዮሃንስ፣ ኤፍሬም ገብረህይወትን ናሆም ዘርኣይን ሰለስቲኦም ካብ ኩቤካ ክሳተፉ ትጽቢት ይግበረሎም። ኣብ ዝሓለፈ ዓመት ኣብ ዝተገብረ ውድድር ጽርግያ ማልያ ክለብ ኣስቤኮ ለቢሱ ዝተቐዳደመ ዳዊት የማነ፣ ከም በዓል መርሃዊ ቅዱስ፣ ኣማኑኤል ገብረእግዚኣብሄር፣ መትከል ኢዮብ፣ ቢንያም ግርማይን ናትናኤል ተስፋጽዮንን ዝኣመሰሉ ፕሮፌሽናል ተቐዳደምቲ ኣብ ዓቐብ መንጉዳ ኣላሽ ኣቢሉ ሻምፒዮን ኮይኑ ነይሩ። ክሳብ ንሱ ድሒሩ ኣብ ወርሒ ነሓሰ ናብ ክለብ ባይከይድ ዝጽንበር ድማ፣ ንኣስታት 2 ኣዋርሕ ባንዴራ ኤርትራ ኣብ ኣህጉራዊ ውድድራት ጽርግያ ኣብ ማልያ ኤርትራውያን ተቐዳደምቲ ኣይተራእየትን። ሎሚ ዓመትከ ኣብዚ ውድድር ሻምፒዮን ኤርትራ ካብ ፕሮፌሽናላት ድዩ ወላስ ካብ ውሽጢ ሃገር ካብ ዝወዳደሩ ኣማተራት ተቐዳደምቲ ክኸውን ንዝብል ሕቶ፣ ድሕሪ 10 መዓልታት መልሲ ክረክብ እዩ። ውድድር ሻምፒዮን ኤርትራ ዝበዝሐ እዋን ኣብ ውሽጢ ከተማ ኣስመራ ብዝካየድ ውድድራት ዙርያ ወይ ከኣ ቸርኪቶ ዝካየድ ክኸውን ከሎ፣ ዝሓለፈ ዓመት ግን ምስ ሕማም ኮቪድ-19 ብዝተኣሳሰረ ስግኣት ካብ ከተማ ወጻኢ ኣብ በረኻ ተኻይዱ። እዚ ኣብ ዝመጽእ 10 መዓልታት ዝሰላሰል ናይ ሎሚ ዓመት ውድድር ከኣ ኣብ ውሽጢ ከተማ ኣስመራ ክቃናዕ ትጽቢት ይግበረሉ። እዚ ቅድድም ብቕጽበታዊ ውድድር እንተ ደኣ ተዛዚሙ፣ ብደረጃ ዓለም ክኢላ ሽኳ ምዃኑ ኣመስኪሩ ዘሎ ቢንያም ግርማይ ክዕወተሉ እዩ ተባሂሉ ዝለዓለ ግምት ተዋሂቡ ኣሎ። ብቐዳም 11 ሰነ ቱቶ ቢሲ ዌብ ዝተሰምየት ኢጣልያዊት መርበብ ሓበሬታ ብመንገዲ ጋዜጠኛ ኣሌሳንድሮ ብራምቢላ ሻምፒዮን ኤርትራ ንምዃን ዓሊሙ ዘሎ ናትናኤል ተስፋጽዮን ኣብዚ እዋን ደሚቑ ዝርከብ በዓል ተውህቦ ተቐዳዳማይና እዩ ዝብል ቃል ዳይሬክተር ፕሮ ኮንቲኔንታል ቲም ድሮን ሆፐር ኣንድሮኒ ጆካቶሊ ጂያኒ ሳቪዮ ከም ኣርእስቲ ሂባ ንናትናኤልን ንክለብ ድሮን ሆፐርን ዝምልከት ጽሑፍ ኣብ ገጻታ ኣስፊራ ነይራ። ነቲ እታ መርበብ ሓበሬታ ዘቕረበቶ ትሕዝቶ ብኸምዚ ዝስዕብ ተርጒምና ኣቕሪብናዮ ኣለና። ክትከታተሉና ደጊምና ንዕድመኩም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ናትናኤል ተስፋጽዮን ሓደ ካብቶም ናይዚ ዓመተ ውድድር ድሙቓት ተቐዳደምቲ እዩ። እዚ ተቐዳዳማይ ኣብ መጀመርያ 2022 ኣብ ዙር ሩዋንዳ ብጫ ማልያ ተዓዊቱ። ኣብ እምባ ግራፖ ኣብ ዝተፈጸመ ካልኣይ መድረኽ ውድድር ኣድሪያቲካ ኣዮኒካ ቀዳማይ ብምውጻእ ደጊሙ ኣብ መድረኽ ሽልማት ደይቡ። ኣብ ውድድር ኣድሪያቲካ ኣዮኒካ ብሓፈሻ ብእኩብ ድምር ግዜ ወይ ከኣ GC ካብ ተዓዋቲ ናይቲ ዙር ፊሊፖ ዛና ብ15 ካልኢታት ተፈንቲቱ ካልኣይ ደረጃ ሒዙ ቅድድሙ ዛዚሙ። ብደቂ ጋንቱ ናታሊኖ ብዝብል ስም ቅብጥሮት ዝጽዋዕ ናትናኤል ወዲ 23 ዓመት እዩ። ኣብታ ጂያኒ ሳቪዮ ዝመርሓ ክለብ ድማ ካልኣይ ዓመቱ ኣቑጺሩ ኣሎ። ተመክሮ ምሕደራ ጂያኒ ዘደንቕ እዩ። ኣብ ቴስዓታት ኣብ ዙር ፈረንሳ ኣብ ምብጋስ ስፖርታዊ ህይወቱ ዝነበረ ኤሪክ ዛቤል ሓለቓ ጋንታ ዝኾነሉ ዝተሓናፈጸ ውድድራት ክመርሕ ፈቲኑ ነይሩ። ኣኽበርቲ ሕጊ ማርኮ ፒቾሊንን ማሲሚሊያኖ ሞሪን ኣብ መወዳእታ 2020 ናትናኤል ኣብታ ሽዑ ኣንድሮኒ ሴድሪሜክ እናተባህለት ትጽዋዕ ዝነበረት ናይ ሳቪዮ ጋንታ ንኽጽንበር ደገፎም ዝሃቡ እዮም። ኣብ ኣስመራ ርእሰ ከተማ ኤርትራ ዝተወልደ ናትናኤል ንድሮን ሆፐር ካብ እዋን ናብ እዋን ኣህጉራዊት ይገብራ ኣሎ። ሳቪዮ ንቴክኒካዊ ኣበርክቶ ናይዚ ኤርትራዊ ተቐዳዳማይ ብቐረባ እዩ ዝከታተሎ። ናትናኤል ውጹእ ሓዃሪ ዓቐብ እኳ እንተዘይኮነ፣ ኣብ ውድድር ዓቐብ ኣድሪያቲካ ኣዮኒካ ግን ንጉስ ዓቐብ ንምዃን በቒዑ እዩ። ብተወሳኺ እውን ብናህሩ ጸብለል ዝብልን ከም ሸዃኺ መበገሲ ነጥቢ ዘለዎን እዩ። ሽሕ እኳ እቲ መዛዘሚኡ ዓቐብ እንተነበረ፣ ነዚ ብቕዓቱ ኣብ እምባ ግራፖ ብውቁብ ሽኳ ኣመስኪርዎ እዩ። ኣብ እኩብ ድምር ግዜ እውን ንኽዕወት ተቓሪቡ ነይሩ እዩ። ፊሊፖ ዛና ነዚ ንሓደ መንእሰይ ተቐዳዳማይ ኣዝዩ ኣገዳሲ ዝኾነ ዓወት ብብቕዓቱ ከም ጨበጦ እርዳእ ድማ ይብል። ኣብ ሓፈሻዊ ውድድር ግዜ ተቐዳደምቲ ድሮን ሆፐር፣ ኤኳዶርያዊ ጀፈርሰን ሴፔዳ ሓምሻይ ደረጃ፣ ተወላዲ ቬኔቶ ኢጣልያ ኤድዋርዶ ዛርዳኒ ኸኣ መበል 14 ደረጃ ሒዞም። ሳቪዮ ብምቕጻል፣ ድሕሪ ጂሮ ዲ ኢጣልያ ሞራለይ ዳርጋ ባይታ ዘቢጡ ነይሩ። ተቐዳደምተይ ኣብ ጂሮ ዲ ኢጣልያ ብዘይካቲ ዘካየድዎ ናይ ምህዳም ፈተነታት ብዝግባእ ኣይደመቑን። በንጻሩ ኣብ ኣድሪያቲካ ኣዮኒካ ዝተረኽበ ውጽኢት ግን ዘተኣማምን እዩ ይብል። ናትናኤል ኣብዚ እዋን ንሒደት መዓልታት ዕረፍቲ ወሲዱ ኣብ ኤርትራ ይርከብ። ጂያኒ ሳቪዮ ናታሊኖ ኣብ ሃገሩ ልዑል ክብሪ እዩ ዝወሃቦ፣ ስለ ዝኾነ ኸኣ ኣብ ሻምፒዮን ኤርትራ ንኽዕወት ኩሉ ነገር ክገብር እዩ ይብል። ቀንዲ መወልቲ ናይታ ብሳቪዮ ትምራሕ ክለብ ኣንድሮንን ጂዮካቪያንን ኣብ ዝነበሩሉ እዋን እታ ጋንታ ብመንገዲ ፍራንኮ ፔሌዚቲ ማልያ ሻምፒዮን ኢጣልያ ተዓዊታ ነይራ። ሳቪዮ ኣብ ዝቕጽል ኤዶ ዛርዲኒ በቲ ኣብ ውድድራት ኣድሪያቲካ ኣዮኒካ ዘንጸባረቕናዮ ንኡድ ብቕዓት ተደሪኹ ሓደ ካብቶም ብሉጻት ተቐዳደምትና ክኸውን ይኽእል እዩ። ንኤዶ ኣብ ሃገራዊ ውድድር ሻምፒዮን ኣንጻር ኣዝዮም ኣገደስቲ ኢጣልያውያን ምቅላስ ቀሊል እኳ እንተዘይኮነ፣ ኣብ ወሰንቲ ምዕራፋት ንመወልትና ብዝግባእ ብምውዕዋዕ ዘኹርዕ ጸወታ ከንጸባርቕ ከም ዝኽእል ግን እፈልጥ እየ ድሕሪ ምባሉ፣ ነቲ ካብ ቫልፖሊቺላ ዝመጸን ምስዛ ጋንታ ፋልማይ ዓመቱ ዝኾነን ዛርዲኒ ሓያል ባህጊ ዘለዎን ውፉይን ብምባል ይገልጾ። ሃዋህው ናይታ ክለብ ንዕኡ ምቹእ ከም ዝኾነ ድማ ይሕብር። ኣብዛ ጋንታ መደብ ካልኣይ መፋርቕ ናይዚ ዓመተ ውድድር ድሮ ተተሊሙ እዩ። ጂያኒ ሳቪዮ ብመንገዲ ናትናኤል ተስፋጽዮን ኣብ ውድድራት ኢጣልያ ክንዕወት ክንፍትን ኢና። ብተወሳኺ እውን ብዛዕባ ደረጃታት ዋንጫ ቺክሊዝሞ ኣመና ስለ ንግደስ ኣብዚ እውን ደጊምና ክንዕወት ንደሊ ኢና ይብል። ካብ ዝመጽእ ወርሒ ጥሪ ጀሚርና ንናትናኤል ምስ ወርልድ ቱር ቲም ትሬክ ሴጋፍሬዶ ኢና ክንርእዮ። እዚ ኸኣ ንሳቪዮ ጣዕሳ ወይ ቅንኢ ኣይፈጥረሉን እዩ። በንጻሩ እኳ ደኣ ሓደ ካብ ተቐዳደምተይ ኣብ ወርልድ ቱር ምስ ትነጥፍ ክለብ ክሰጋገር እንከሎ ይሕበን እየ። ገለ ካብቶም ተሰከምቲ ኣርማይ ዝነበሩ ተቐዳደምቲ ኣብ ውድድራት ወርልድ ቱር ክዕወቱ እንከለዉ ገና ማልያይ ለቢሶም ዘለዉ ኮይኑ እዩ ዝስምዓኒ ይብል። ሳቪዮ ካልእ ክብርታት ብምልዓል እውን ኣብ ውሽጢ እዚ ዝሓለፈ ኣርባዕተ ዓመታት ንናትናኤል ሓዊስካ ድሮ ሸውዓተ ተቐዳደምቲ ኣብ ክለባት ወርልድ ቱር ኣትዮም ኣለዉ ብምባል ብዘበርከቶ ስራሕ ይምካሕ። እቶም ካልኦት ሽዱሽተ ተቐዳደምቲ ኣብ ጂሮ ዲ ኢጣልያን ቱር ዲ ፍራንስን ዝተዓወተ ኢጋን በርናል፣ ኢቫን ራሜሮ ሶሳ፣ ዳቪድ ባሌሪኒ፣ ፋውስቶ ማሳናዳ፣ ማቲያ ካታናዮን ኣንድሪያ ቨርደናምን እዮም። ቅድሚ ቅሩብ መዓልታት ካታኒዮ ኣብ ውድድር ክሮኖሜተር ጂሮ ደል ዳፋኒቶ ራብዓይ ደረጃ ሒዙ ውድድሩ ፈጺሙ። ኣብዚ ግዜ ምስ ክለብ ኲክስቴፕ እኳ እንተሃለወ እንቋዕ ሓጎሰካ ኢለዮ። ጋንታይ ወትሩ ኣብ ልቢ ማትያ ካታኒዮ ኣላ። ዕላማ ክለብ ድሮን ሆፐር ኣንድሮኒ ንተቐዳደምቲ ንክለባት ወርልድ ቱር ብቑዓት ከም ዝኾኑ ጌርካ ምዕባይ እዩ። እዚ ብሓፈሻ ተልእኾ ፕሮፌሽናል ጋንታታት እዩ ድማ ይውስኽ። ንሱ ኣብ ኢጣልያ ሓንቲ ወርልድ ቱር ቲም ከም እተድልን ነታ ጋንታ ኸኣ ባዕሉ ክምስርታ ባህጊ ከም ዘለዎን ይገልጽ። ብርግጽ ንሕጂ ዘይከኣል እኳ እንተኾነ፣ ምስ ዝኣምኖ ተሓጋጋዛይ ማርኮ ቤሊኒ ክለብ ድሮን ሆፐር ልዑል ብቕዓት ዘለዎም ሰራሕተኛታትን ውዳበን ኣለዋ። ፍልልያ ምስ ክለባት ወርልድ ቱር ከኣ ኣብ መጠን ደሞዝ ጥራይ እዩ። ዓመታዊ ካብ 30 ክሳብ 50 ሚልዮን ዶላር ዝውድኡ ውድድራት ወርልድ ቱር ኣለዉ። ባጀትና ትሑትን ካብ ካልኦት ተመሳሰልቲ ኣሃዛት ናይ ሰማይን ምድርን ፍልልይ ዘለዎ እዩ ብምባል ከኣ ዕላሉ ደምዲሙ። ካብ ቅድድም ብሽክለታ ናብ ኣትሌቲክስ ምስ እንሰግር፣ ኤርትራዊት ኣትሌት ራሄል ዳንኤል ድሕሪቲ ብቐዳም 28 ግንቦት 2022 ኣብ የገን ሕቡራት መንግስታት ኣሜሪካ ኣብ ዝተሰላሰለ ውድድር ዳያመንድ ሊግ ጉያ እግሪ 5000 ሜትሮ ሳልሳይ ደረጃ ሒዛ ንናይ ገዛእ ርእሳን ሃገራዊ ክብረ ወሰን ኤርትራን ብ15 ካልኢታት ምምሕያሻ፣ ኣብ ዝሓለፈ ሰሙን ኣብ ሄንግሎ ኔዘርላንድ ኣብ ዘካየደቶ ውድድር ጉያ እግሪ 10,000 ሜትሮ ድማ ብተመሳሳሊ ናይ ገዛእ ርእሳን ሃገራዊ ክብረ ወሰን ኤርትራን ሰይራ። ንኢትዮጵያውያን ኣትሌታት ለተሰንበት ግደይን እጅጋየሁ ታየን ኣኸቲላ ብ30 ደቓይቕ 19 ካልኢታትን ክልተ ንኡስ ካልኢታትን ተዓዋቲት ዝኾነትሉ ውድድር፣ ጓል 20 ዓመት ኦሎምፒካዊት ኣትሌት ራሄል ዳንኤል ብ40 ካልኢታት ድሒራ ታሽዓይ ደረጃ ሒዛ። ኣትሌት ወይኒ ቀላቲ ብ5 ነሓሰ 2020 ኣብ ሳን ዥዋን ካፒስትራኖ ሕቡራት መንግስታት ኣሜሪካ ዘመዝገበቶ 31 ደቓይቕ 10 ካልኢታትን ሸሞንተ ንኡስ ካልኢታትን ክሳብ ሕጂ ክብረ ወሰን ውድድር ጉያ እግሪ 10,000 ሜትሮ ደቂ ኣንስትዮ ኤርትራ ኮይኑ እዩ ጸኒሑ። ኣትሌት ራሄል ነዚ ክብረ ወሰን እዚ ብ11 ካልኢታት ከተመሓይሾ ክኢላ ኣላ። ራሄል በዚ ኣብ ዝሓለፈ ክልተ ቅነ ኣብ ውድድራት ጉያ እግሪ 5000 ከምኡውን 10,000 ሜትሮ ዘጽሓፈቶ ግዜ መሰረት፣ ኣብቲ ካብ 15 ክሳብ 24 ሓምለ ኣብ ኦሬጎን ሕቡራት መንግስታት ኣሜሪካ ዝካየድ መበል 18 ውድድር ሻምፒዮን ኣትሌቲክስ ዓለም ብክልቲኡ ርሕቀት ክትካፈል እያ። ኤርትራዊት ኣሜሪካዊት ኣትሌት ወይኒ ቀላቲ ብሰንበት 12 ሰነ ኣብ ሕቡራት መንግስታት ኣሜሪካ ኣብ ዝተኻየደ ውድድር ጉያ እግሪ ፖርትላንድ ትራፊክ ፌስቲቫል 5000 ሜትሮ ቀዳመይቲ ብምውጻእ ተዓዊታ። ጓል 25 ዓመት ወይኒ ነቲ ዝተመደበ ርሕቀት ንምፍጻም 14 ደቓይቕ 57 ካልኢታትን ሸውዓተ ንኡስ ካልኢታትን ወሲዱላ። ብሸውዓተ ካልኢታት ዝደሓረት ኣሜሪካዊት ኣትሌት ቫኔሳ ፍሬዘር ካልኣይቲ፣ ብተወሳኺ 48 ካልኢታት ዝደንጎየት እንግሊዛዊት ሳራ እንግሊስ ድማ ሳልሰይቲ ደረጃ ሒዘን። ናይ ኣሜሪካ ዜግነት ቅድሚ ምሓዛ ንኤርትራ ወኪላ ኣብ ዝተፈላለየ ርሕቀት ኣብ ደቡብ ኣፍሪቃ፣ ሱዳን፣ ኡጋንዳን ሕቡራት መንግስታት ኣሜሪካን ዝተቐዳደመት ወይኒ፣ በዚ ብሰንበት ዘመዝገበቶ ግዜ ተሓጊዛ ልክዕ ከም ራሄል ኣብቲ ኣብ ዝመጽእ ወርሒ ሓምለ ኣብ ኦሬጎን ዝካየድ ውድድር ሻምፒዮን ኣትሌቲክስ ዓለም ክትሳተፍ እያ። ኤርትራዊት ፈረንሳዊት ኣትሌት መቕደስ ወልዱ ብቐዳም 11 ሰነ ኣብ ፈረንሳ ኣብ ዝተቓንዐ ውድድር ጉያ እግሪ ሚቲንግ ደ ኮርክፉ 5000 ሜትሮ ካልኣይቲ ኮይና ብምእታው ብሉጽ ውጽኢት ኣመዝጊባ። ነቲ ውድድር ብ15 ደቓይቕ ሸሞንተ ካልኢታትን 13 ንኡስ ካልኢታትን ዝፈጸመቶ ሩማንያዊት ስቴላ ሩቶ ቀዳመይቲ ብምውጻእ ክትዕወት እንከላ፣ 21 ካልኢታት ጸኒሓ መዛዘሚ ሕንጻጽ ዝበጽሐት መቕደስ ድማ ሳልሰይቲ ንዝወጸት ማኖን ትራፕ ብክልተ ካልኢታት በሊጻ ካልኣይ ደረጃ ሒዛ። ጓል 29 ዓመት መቕደስ ዋላ እኳ ኣብዚ ውድድር ዝበለጸ ውልቃዊ ግዜኣ ከተመሓይሽ እንተኸኣለት፣ ናብቲ ዝመጽእ ወርሒ ኣብ ኦሬገን ኣሜሪካ ዝግበር ውድድር ሻምፒዮን ኣትሌቲክስ ዓለም ዘእቱ መምዘኒ ግዜ ወይ ከኣ ሚኒሞ ግን ከተምጽእ ኣይበቕዐትን። ናብ ሻምፒዮን ኣትሌቲክስ ዓለም ዘእቱ ዝተሓተ መምዘኒ ግዜ 15 ደቓይቕን ክልተ ካልኢታትን ክኸውን ከሎ፣ መቕደስ ነዚ ከተማልእ 27 ካልኢታት ይተርፋ። ክሳብ እቲ ዕለተ ውድድር ዝኣክል ድማ ኣብ ካልእ ውድድራት ብምቅድዳም ነዚ መምዘኒ ከተማልእ ትኽእል እያ። ብዘይካዚ መቕደስ ኣብቲ ኣብ ወርሒ ነሓሰ ኣብ ሙኒክ ጀርመን ዝካየድ ውድድር ሻምፒዮን ኣትሌቲክስ ሃገራት ኤውሮጳ ክትቀዳደም እንተደኣ ኮይና፣ ነዚ ኣመዝጊባቶ ዘላ ግዜ ብክልተ ካልኢታት ምምሕያሽ ከድልያ እዩ። መቕደስ ኣብ ወርሒ መስከረም ናይ ዝሓለፈ ዓመት ብሰለስተ ዓውድታት ኣትሌቲክስ፣ ውድድር ጉያ እግሪ 10,000 ሜትሮ ትራክ፣ ውድድር ጉያ እግሪ 10,000 ሜትሮ ጽርግያ፣ ውድድር ጉያ ፍርቂ ማራቶን ሻምፒዮን ሃገረ ፈረንሳ ንምዃን ዝበቕዐት ኣትሌት እያ። ሃገራዊት ጋንታ ኩዕሶ እግሪ ሲኒየር ደቂ ኣንስትዮ ዩጋንዳ ሻምፒዮን ናይቲ ኣብ ሃገራ ክእንገድ ዝቐነየ ኤርትራ ዝበኾረትሉ ውድድር ኩዕሶ እግሪ ሃገራት ሴካፋ 2022 ኮይና። እታ ጋንታ ነዚ ክብሪ እዚ ዝበቕዐት ዝሓለፈ ቀዳም 11 ሰነ ኣብ ከተማ ንጅሩ ኣንጻር ናይ ብሩንዲ መዘና ኣብ ዘሰላሰለቶ ናይ ፍጻሜ ግጥም 3 ብ1 ብዝኾነ ውጽኢት ድሕሪ ምዕዋታ እያ። ቅድሚ እዚ ግጥም ኢትዮጵያን ታንዛንያን ኣብ ዘካየድኦ ናይ ደረጃ ጸወታ ኸኣ ኢትዮጵያ 2 ብ1 ብምስዓር ሳልሳይ ተርታ ሒዛ። ኣብዚ ካብ ባሕቲ ሰነ ጀሚሩ ክግበር ዝቐነየ ውድድር ካብ 12 ኣባላት ማሕበር ኩዕሶ እግሪ ምብራቕን ማእከላይን ኣፍሪቃ ወይ ከኣ ሴካፋ ሸሞንተ ሃገራት ማለት ዩጋንዳ፣ ብሩንዲ፣ ኢትዮጵያ፣ ታንዛንያ፣ ደቡብ ሱዳን፣ ሩዋንዳ፣ ዛንዚባርን ጅቡትን ክሳተፋ እንከለዋ፣ ኤርትራ ትርከበን ኣርባዕተ ሃገራት ማለት ሶማል፣ ሱዳንን ብፊፋ ተቐጺዓ ትርከብ ኬንያን ግን ኣይተጻወታን። ኣብ ወርሒ ሕዳር ናይ ዝሓለፈ ዓመት ኣብ ውድድር ሻምፒዮን ኩዕሶ እግሪ ሃገራት ሴካፋ ትሕቲ 20 ዓመት ደቂ ኣንስትዮ ንምጽዋት ናብ ዩጋንዳ ዝኣተዋ ሓሙሽተ ኣባላት ሃገራዊት ጋንታ ኩዕሶ እግሪ ኤርትራ ኣብ ከተማ ጂንጃ ካብ ዝርከብ መዕረፊ ሆቴለን ከም እተሰወራ ዝዝከር እዩ። ብመሰረት ፖሊስ ዩጋንዳ ኣብቲ እዋን ዝሃቦ ሓበሬታ፣ እተን ኣብቲ ግዜ እቲ ዝተሰወራ ሓሙሽተ ኤርትራውያን ተጻወትቲ፣ ጓል 16 ዓመት ልዋም ሰለሙን ይስሃቅ፣ ጓል 17 ዓመት ዮርዳኖስ ኣብርሃም መሓመድ፣ ጓል 19 ዓመት ትርሓስ ሃብተ ክንፉ፣ ደቂ 18 ዓመት ሻማት ፍጹም ራካን ራሄል ሚካኤል ካሕሳይን እየን። ድሕሪ እዚ ፍጻሜ፣ ኤርትራ ኣብ ዝሓለፈ ወርሒ መጋቢት ኣንጻር ሃገራዊት ጋንታ ካሜሩን ከተካይዶ ተመዲቡ ካብ ዝነበረ ካልኣይ መድረኽ መጻረዪ ግጥም ንዋንጫ ትሕቲ 17 ዓመት ደቂ ኣንስትዮ ዓለም 2022፣ ከምኡውን ኣንጻር ቦትስዋና ከተሰላስሎ ተተሊሙ ካብ ዝነበረ ቅድመ መጻረዪ ግጥም ንዋንጫ ኣፍሪቃ 2023 ኣንሳሒባ እያ። ክቡራት ተኸታተልትና፣ ንሎሚ ሰሉስ ኣዳሊናዮ ዝነበርና ሰሙናዊ መደብ ስፖርት ተፈጺሙ ኣሎ። ዝመጽእ ሰሙን ኣብ ተመሳሳሊ ግዜ ብኻልእ ሓበሬታታት ስፖርት ክሳብ ንራኸብ፣ ንኹልና ኣብ ዘዘለናዮ ሰላምን ጥዕናን።